ኣብ ረመጽ መንበር። ታሪኻዊት መጽሓፍ ኣብ ረመጽ መንበር ኣብ ግዜ መግዛእቲ ደርግ ኣመሓዳሪ ክፍለ ሃገር ኤርትራ ብዝነበሩ መምህር ኢሳቕ ጸጋይ ዝተጻሕፈት ኣዝያ ኣገዳሲት መጽሓፍ ኣብ ረመጽ መንበር። ዘይተነግረ እምበር ዘይተገብረስ እባ የለን እተብል፣ ምስቲ ክሳብ ዓንቀሩ ብዝዓጠቖ ኣጽዋር መን ከማይ ዝብል ዝነበረ ፋሽስታዊ ስርዓት ደርጊ እናነበርካ እንታይ ምንባር ጥራይ ደኣ፣ ኤርትራውን ላዕለዋይ ሓላፊ ናይቲ ስርዓትን ኮንካ እንከተገልግል፣ በዚ ድማ ናይ ስጋ ኮይንካ ህዝብኻ ከይግድዓካን ከይዕመጸካን ዝዓቕምኻ ክትከላኸል፣ ህይወት ኣብ መንቀራቕሮ ክትሓስየካ፣ በዚ ድማ ኣካልካን መንፈስካን ዝኾነ ህዝባዊ ግንባር ኣንጻር እቲ ዘለኻዮ ምምሕዳር ክቃለስ እንከሎ፣ ንስኻ ዝወሰድካዮም ስጉምቲ ስለምንታይ ዝብል ሕቶ መልሲ ንኽትረኽቡ ኣብ መጽሓፍ ኣብ ረመጽ መንበር ከም ጸሓይ ቀትሪ ኩልዕ ኢሉ ተቐሚጥልኩም ኣሎ። ብፍላይ ላዕለዎት ሓለፍቲ ስርዓት ደርግ ብህዝባዊ ግንባር እንክቕንጸሉ፣ ሚስጥራዊ ሓበሬታ ካብ ኣኼባታት ልሒኹ እንክወጽእ፣ እሞ ድማ ኤርትራዊ ኾንካ ምስ ውልቀ መላኽን ኣረሜንን ሊቀመንበር ደርግ ኮሎኔል መንግስቱ ሃይለማርያም ዓይኒ ንዓይኒ እናተረኣኣኻ እንክትዝቲ፣ ጠሊፍ ሓደር ተጻባእትኻ ብወገኖም ንዓኻ ግዳይ ገይሮም ናይ ስልጣን መሳልሎም ከደላድሉ ፊት ንፊት ክትገጥሞም ዘሎ ምረት በቲ ሓደ፣ ብድሆታትን ፍታሓቱን ድማ በቲ ካልእ። መጽሓፍ ኣብ ረመጽ መንበር እርይ ቁጽር ኣቢላ ተንቲናትልኩም ኣላ። ብዝመረጽኩሞ መጽሓፍ ኣብ ረመጽ መንበር ንምርካብ ኣብ ኦንላይን ስቶር www.fregaba.com ወይ ከዓ ብቁጽሪ ስልኪ 0044 73 93 51 49 72 ወይ ድማ 0046 73 97 17 36 5 ክትረኽቡና ትኽእሉ። መጽሓፍ ኣብ ረመጽ መንበር። መጽሓፍ ኣብ ረመጽ መንበር። ሎሚታ። Camel Pictures. ሰብ ከኣ ሓይሉን ብስለቱን ካብ ግምቱ ወጻኢ ዝኾነ ነገር ምስ ዘጋጥሞ እዩ ዝርከብ። ሃንደበት እንዲ ኮይነኒ። ቁሩብ ክሓስብ ግዜ ክትበኒ ኢኻ ባባ። ኣወዲኤዮ እንድየ እንታ ቢንያም ሓወይ። ግደፍ ውድኣኒ ኣሎ እንዳበለኒ። ኣይ ኣወዲኤዮ እንድየ እንታ ቢንያም ሓወይ። እስኺ ጥራይ ህድእ በሊ። እቶም ቆልዑ ኸኣ ንዓኺ ሪኦም ከይደሃሉ። ባዚ ኣገዳሲ ነገር ደልየኪ። ናይ ምንታይ ኣገዳሲ ነገር? ከመይ ገይሩ ጠፋኪ? ትመጽኒ ዶ ክመጸኪ ግዳ? ንደቅኻ ትኸፍሎ ዋጋ እንተ ደኣ ዝኸብደካ ኮይኑ ሰልፊሽ ኢኻ ማለት እዩ። ዋ ንዕባ በጃኺ ኢለኪ። እንታይ በጃኺ ኢለ ክትብል? ሓቀይ እንደ ሕጅስ። እንተ ደኣ ወሊድካ እኮ ምእንታኻ ደይኮነ ምእንትኦም ኢኻ ትነብር። ኣበይ ከም ዘሎ ተድፈልጥ ደኣ ዝበለ ክብለኒ ብደለዎ ምኸድክዎ እንዶ። ኦይ፣ እሞ ናይ ነገር ደሓን ዶ ደኣ ትብልዮ? ሓንቲ ዘዋጽኣ ዘይትፈልጥ ሓንቲ በሃም እየ ኣነ። ኦይ፣ ነዚ ደኣ እሞ እንታይ ዘረባ ደሊኽሉ? ንሳ ኣከረው ኣቢላ ሒዛቶ ደላ እንታይ ግድኺ? እንታይ ትዛረብ ኣለኻ? ኣነ ኸኣ ነቲ ናይ ሳይሞን ገለ ንግበር እንድየ ክብለካ ደዊለ። ንባዕለይ ገለ ነገር ዝገብረኒ ደሊ ኣለኹ በጃኻ ኢኻ። ኣነ ናተይ ምኽንያት ጥራይ እየ ክነግረኪ ዝኽእል። ክልቴኹም ዲኹም ብሓደ ኸይድኩም? ሓደ ምኽንያት ክህልወኩም ኣለዎ እምበር። ነታ ዘቢብ ትበሃል ሰብ ከም መንጣሊትኪ ዘይኮንስ ከም ሓጋዚትኪ ኮንኪ ቅረብያ። እሞ ደጋጊመ ደዊለላ እኮ እየ ምቕባል ተኣብየኒ ዘላ። ንስኺ ኢኺ ጸዊዕክኒ እምበር ኣነ እኮ ኣይመጻእኩን። ደሓር ከኣ ባዕልኺ ብዘልዓልክዮ ኣርእስቲ ኢና ንዛረብ ዘለና። እሞ ኣነ ዘረባ ክቕጽል ኣይደለኹን። ህዋ! ክትሓቲ ጥራይ ዲኺ ደኣ ትደሊ? ተሓታቲት ከኣ እባ ኩኒ። ወሲባ። ከምዚ ሰፊ ነገር ገለ ኢኺ ምሽ? ዳዕውቺ ገለ። ኣሎ ዶ ቢንያም? ኣሎ፣ ኣሎ። ኣየዳ ኸይዳ እዛ ላቆይስ መሓዛ። ኣኽ፣ ዒደተይ። ኤህ ደኣ ሊድያስ። ኤህ። በሊ ደሓን። እምበር ትኽውልለይ ከም ዘለኺ ነብሰይ ይነግረኒ ኣሎ። ኣንታ ኣነ ተረኺበ እያ እሞ ንዓይ እንዲያ ከተጨንቐኒ? ቶማስ፣ ሓፍትኻ ምዃና እባ ይዘንግዕ። ደሓር ከኣ እዛ ሰብ እዚኣ ንዓኹም መኽሰብ እምበር ክሳራ ኣይኮነትን። እንታይ እሞ ዝኾነ ኣስቤዛ ዶ ንማላእ ካብዚ? ናይ ምንታይ ኣስቤዛታ? ዋ፣ እንታይ ናይ ምንታይ ኣስቤዛ? ዝኾነ ሒዝና ንኣቱ። ዋ፣ ታንጋታ። ካብ ኣስቤዛ ገለ ንብል እቲ ዝወሃብ ንዓና ንሃባ ቢዳ። እንታይ ጎዲሉ ከም ዘሎ ትፈልጥ እሳ ስለ ዝኾነት ባዕላ እቲ ዝኸውን ትገብር። ኣታ ታንጋታ እቶም ዓርኪ። ካልእ ትረፍሲ ነቶም ቆልዑ ዝኸውን ገለ ፍሩታ ገለ ሒዝና ንኸይድ። ኣዎ፣ ከም ሓቅኻ ስምኦን ኣብቲ ድኳን ንዓና። ጥዕሚ መቐረቱ ኣበይ ኢልዎ ልበይ ተስፋ ኣልቦ ኮይኑ ተደፊኑ ቀልበይ። እምነተይ ቀንጢጠ ርእየዮ ከም ዋዛ ምስ ቆረረ ውሽጠይ ምስ ወረሮ ቃንዛ ተመንየ ላዛ። ሰላመይ ርሒቑ ተሓሚሰ ጣዕሙ ሃዋ ሃዋ ምስ መለሰ ርግኣተይ ሃዲሙ ኣብ ጣዕሳ መሲሉኒ ዘለዎ መለሳ። ውድዮ ጸባ ገዲፈና መማዕደኹ ኩማ ክብደት ፍቕሪ ኣቕሊለ ክሳጺ ጸለማ። ነቲ ሰውሒ ሸኻ ዝለምለመ ሰቲ ዝለምለመ ሰቲ ባጋ ዘይርከብ ዝበለጸ ሃብቲ ዝበለጸ ሃብቲ ኣብሪስዮ ሲኦል ተቐሚጠ ጉልባበይ ቀንጢጠ። ኣንታ ሴም ሓወይ፣ ንማማ እባ ብዛዕባ ባባ ኣይንዛረባ። ብዛዕባ ባባ ደኣ እንታይ ኮይና ዘይንዛረባ? እሞ እንዳበኸየት እንድያ፣ ንሳ ክትበኪ እንከላ ከኣ ንዓይ ብኻት ይመጸኒ ኣሎ። በጃኻ ስቕ ምባል ይሕሸና። እስከ ስቕ በሊ። እሞ ንባባ ኣይትፈትውዮን ኢኺ ማለት እዩ? ንባባ ደኣ ማራ እፈትዎ እምበር፣ እንታይ ኮይነ እየ ዘይፈትዎ? እሞ እንታይ ደኣ ትብሊ ኣለኺ? ኣነ እኮ ንባባ ማራ እየ ናፊቐዮ ዘለኹ። ኣነስ ናፊቐዮ እንድየ፣ ግን ማማ እንዳደንገጸትኒ። ሃሎ። ሃሎ ባባ። ትርሓስ ጓለይ ዲኺ? ኣይኮንኩን፣ ሶልያና እየ። ወይለይ፣ ወይለይ። ሶልያና ዲኺ? ከመይ ኣለኻ? ደሓን እየ፣ እግዚኣብሄር ይመስገን። እሂ ሶልያና ጓለይ፣ እስኺ ከመይ ቀኒኺ? ደሓን እየ። ማማኸ ደሓን ድያ? ማማ ተጸልይዋ ኣሎ። እ? እሂ፣ ከመይ ገይርዋ? ማማ ትሓምም እያ ዘላ ባባ። ልዕሊ ኩሉ ከኣ እዚ ናተይ ነገር ከፊእዋ። እንታይ? ደጋጊማ ደዊላትልካ እያ፣ ኣይልዓልካያን። እሱ ኖ ድኸሙኒ ከኣ ኣጋይድላ ዘሎ። ዋእ፣ መዓስ ደዊላህለይ? መዓስ እሞ ክብለካ እየ ባባ? ኣዝያ እያ ጉህያ ዘላ። እሳ ጥራሕ ዘይኮነት ኣነ እውን ጉህየ እየ ዘለኹ። ኣቲ ሶልያና ጓለይ፣ እንታይ እሞ ክገብር ኢልክን? እንታይ ማለት እዩ እንታይ ክገብር ኢልክን ኢኺ? ንዓይ ፈጺሙ እዩ ምርዳእ ኣቢኒ ዘሎ። ደሓን ሶልያና ጓለይ፣ ደሓን። ደሓን እንታይ እዩ ትርጉሙ ባባ? ደሓን ደኣ እሞ። መዓስ ክረኽበካ እኽእል? እዋእ፣ ንራኸብ ኢልኪ? እወ፣ ግድን ክንራኸብ ኢና። ሕራይ። እሞ መዓስ ኢኻ ትመጽእ? ሶልያና ጓለይ፣ ዋላ ብደገና ዘይንራኸብ? ገዛ ዘይትመጽእ? ማማ እውን እኮ ክትረኽበካ ደልያ ኣላ። ደሓን። ክመጽእ እንድየ። ምሳኺ ደኣ ኣይተራኸብናን እምበር፣ እሳ ደኣ ኢላሃኒ እንድያ። እቲ ዝበሃል ኩሉ ኢላሃኒ እያ። እሞ እንታይ፣ ኣብ ደገ ንራኸብ ዲኻ ትብለኒ ዘለኻ? እወ፣ ከምኡ ሓይሽ። ኣበይ ኣለኻ እሞ ሕጂ ክመጸካ? እዋ፣ ሕጂ፣ ሕጂ? እወ፣ ሕጂ። ኣንቲ ሶልያና ጓለይ፣ ኣዳልውኒ እባ፣ ሕጂ ዶ ደኣ በሃሊ? እንታይ ምድላው ዘድልዮ ነገር ኮይኑ እዩ እዚ? ምስ ጥዕመካ እንተ ደኣ ኮይኑ ንራኸብ። ስለ ዘይጥዕመኒ እኮ እየ ኣንቲ ሶልያና ጓለይ። እሞ መዓስ ደኣ? ደሓን፣ ባዕለይ ክድውለልኪ እየ። ነፍሲ ወከፍ ደቂቕ ንዓይ ትነውሓኒ እያ ዘላ። ኩሉ ነገር ክሓጽርን ክውዳእን እየ ዝደልዮ ዘለኹ። ደሓን፣ ደሓን፣ ደሓን። ሕራይ። እንተ ደንጎኻ ጽባሕ ክድውለለይ ክጽበየካ እየ። እዋእ። እወ። ሕራይ በሊ ደሓን። ሕራይ። ቻው። ቻው። ሲ ጭንቀትን ብስጭትን ተሸሚሙ ዝነብር። ኩነታተይ ክፈልጥ ጥራይ እዩ ዘለኒ። ሕልሚ ፈሪሕኻ እኮ ከይደቀስካ ይሕደር። ሳይሞን። ሳይሞን። ከም ዝሓይሽ። በየን ደኣ መጺኻ? በየን ከም ዝመጻኻ ኣይኮነን ዘገድስ። ንዓኻ ደልየ እየ መጽየ። ኣብዚ ከም ዘለኹ ከማን ነጊረኪ። ሳይሞን፣ ዘየድልዮ ሕቶታት ምሕታት እንዶ ግደፎ። እንታይ ትገብር ኣለኻ? ቢኒ ሓወይ፣ ቶማስ፣ ከም ዝብለኩም ጸናሕኩ ኩሉ እቲ ጌጋ ናተይ እንድዩ። ኣነ እየ ኣብዚ ኩሉ ነገር ኣብጺሐዮ። ግን ኣበይ ክህሉ ኢልኩም ትሓስቡ? ኣበይ እሞ ክህሉ ኢልና እቲ ሊድያ? ቁሩብ ከ እንታይ ትግምቱ? ወላ ሓንቲ እንታይ ኢና እሞ ክንግምት? ኣንታ ቶማስ፣ ንስኹም ዘይትፈልጥዎ መእተዊ ክህልዎ ይኽእል። ካባኹም ሓሊፉ ሓሳቡ ዘካፍሎ መን ዶ ኣለዎ እዩ? ሊድያ፣ ኣበይ ከም ዘሎ ተንፈልጥ፣ ካብ ናብዚ ምምጻእ፣ ናብቲ ዘለዎ ከድና ሒዝናዮ ምምጻእ መቐለለና ነይሩ። እሞ እንታይ ደኣሉ እየ ዝብሎ ወደይ? ኩልና ንብሎ ጠፊኡና ኣሎ ኢኺ። በጃኹም፣ በጃኹም ኣይትሕብኡለይ። ዋ፣ ሊድያ፣ እንታይ ማለት እዩ ትሕብኡለይ? ይቕሬታ። ሊድያ፣ ትሓብኡለይ ኢኹም ዘለኹም እምበር፣ ትፈልጥዎ ነገርስ ኣለኩም ኢኺ ትብልና ዘለኺ። ይቕሬታ፣ ይቕሬታ ቶማስ ሓወይ፣ ይቕሬታ እኮ ኢለ። ዓቕሊ ጽበት ትብሎ ኣይፍለጠካን እዩ። እሞ ከምዚ የባላት ሊድያ? እሰይ፣ እዞም ደቀይ። እንኳዕ ደሓን መጻኹም። ባባ ኸ ደኣ ኣይመጸን? ኣንተ ኪድ፣ ኣላይ። ደሓን፣ ደሓን ክመጽእ እዩ ዝወደይ። መጽኡ። መን ደኣሉ እሞ ዝዛረብ ዘሎ? ኣዕሩኽ ኣቦኹም እንድዮም፣ ንዑ ሰላም በልዎም። ንሱ ኸ ደኣ እንተኾይኑ ዘይመጽእ፣ ወይ ሒዞሞ ዘይመጹ ነበሩ። ተስኡ እንዶ በል። ደሓን ክመጽእ እዩ ዝወደይ። እቶም ደሓን ዶ? እዚ ዓቢ ወዲ ኮይኑ። ደሓን። ከመይ? ጎቢዞም ድዮም? እንኳዕ ደሓን መጻኹም። ጀብና ጎቢዞም ድዮም? ከመይ? ኣቲ? ጠፍና ጎቢዛ። ከመይ ኣሎ ትምህርቲ? ጽቡቕ። ኦ፣ ንፉዓት፣ ንፉዓት። ከመይ እሞ? ባባ ደኣ ናበይ ገዲፍኩሞ መጺኹም? ባባ ደኣ ሕጂ ክመጽእ እዩ። መዓስ? ሕጂ? እወ፣ ማለትስ ቀረባ እንድዩ ገይሹ ዘሎ፣ ሕጂ ክመጽእ እዩ። ሕራይ ዝወደይ? እሞ ከይነገረና ድዩ ደኣ ዝገይሽ? ናበይ ገይሹ? ኖ፣ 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 ኖ። ኣብዚ ቀረባ እኳ እዩ። ቀልጢፉ ክምለስ ስለ ዝኾነ እዩ ዘይነገረኩም። እንታይ ደኣ እሞ ማማ ገይሹ ዘይበለትና? ኣታ ሴም ወደይ። ምሽ ደኣ ናበይ ከም ዝኸደ ኣይፈለጥኩን ኢልክና? ስምዓኒ እንዶ ሳይሞን ሓወይ። ኣንታ ንዓኻ እየ መልሰለይ። ምልሰልኪ እንድየ ዘለኹ። እንታይ ክትምልሰለይ ደኣ? ብምሉእ ኣድህቦኻ ሰሚዕካ መልሰለይ። ሕራይ። ንስኻ እቲ ኣነ ዝፈልጦ ንዓይ ህይወት ከም ዝዘርእ ዝገበረኒ ለባምን መስተውዓልን ሳይሞን ዶ ኣይኮንካን? እንዴ? ኣነ ድየ? ኣይኮንካን። ፈጺምካ ንሱ ኣይኮንካን። ምኽንያቱ እቲ ኣነ ዝፈልጦ ሳይሞን ዓለም ዓቐበትን ቁልቁሎትን ዝበዝሓ ሓርጎጽጎጽ ዝመልኣ ምዃኑ ፈሊጡ ከከም ኣመጻጽኡ ዝብድህ ሳይሞን እዩ። ሕጂ ብንኣሽቱ ፈተናታት ዝሰዓር ሳይሞን ኣይኮነን። ንሱ ንዓይ እንታይ ይብለኒ ነይሩ መስለካ? ትሰምዓኒ ዶ ኣለኻ? ሙዚት ሓፍተይ፣ ነብስኺ ኣይተዋድቒ። ሞራልኪ ሓፍ ኣብሊ። ኩሉ ነገራት ኣብ ሞራል እዩ ዝህነጽ። በቃ ሞራል እዩ መድሃኒትን ጥዕናን። ዋላ እቲ ኣነ ጥዑይ እየ ዝብል ሰብ ሞራል ተዘይብሉ ካብ ዝሓመመ ሰብ ዘፍልዮ የብሉን። ኣብ ሞራል ተስፋ እዩ ዘሎ። ኣብ ተስፋ ኸኣ ጻዕሪ ኣሎ። ኣብ ጻዕሪ ኸኣ ዓወት ኣሎ። ስለዚ ኣብ ኩሉ ነገራት ከም ትዕወቲ ጥራይ እመኒ። የቐንየለይ ሳይሞን ሓወይ። ቴንክ ዩ። ንስኻ ጸግዕን ደገፍን ከም ትኾነና ኣሚነ እየ ነቲ በይነይ ውሽጠይ ከሳቕየኒ ዝጸንሐ ቃንዛ ውሽጠይ ነጊረካ። ሕጂ እውን ደገፍካ ክፍለየኒ ኣይደልን እየ። ብዘይካኻ ካልእ ኩነታተይ ዝፈልጥ ሰብ የለን። ሓደራኻ ሳይሞን ሓወይ፣ ካብ ጎነይ ከይትርሕቕ። እዚ ኢኻ ሳይሞን፣ ነዚ ዓቕልን ብልሕን እትውንን ብሉጽ ሰብ እዚ ኢኻ። እቲ ዝዓበየ ጌጋ፣ ጌጋ ኣብ ርእሲ ጌጋ ምውሳኽ እዩ። ብሕሉፍኪ ክትጠዓሲ ዘይኮነስ ክትመሃርሉ እዩ ዘለኪ። ንርእስኻ ብጽቡቕ ምቕናይ እዩ እቲ ዝዓበየ ነገር። እቲ ምስጢር ኣብ ርእሲ እዩ ዘሎ። ርእሲ ተኣሚንካ ዋላ ሓንቲ ጸገም የለን። እዚ ኩሉ ቃላትካ እዩ ንዓይ ዝሃነጸ፣ ከም ሰብ ደው ከም ዝብል ዝገበረኒ ቃላትካ እዩ። ሳይሞን፣ ናበይ ኣቢሉ ሕጂ? ናበይ ከይዱ? እቲ መዓድን መኻርንስ ኣብ ነብሱ በጺሑ ተመዓዱ ክኸውን? ነገራት እኮ ንጋማጠል እዮም። ከም ዘለዎ ዝነብር ግደፈና በጃኻ ኢለካ፣ ዘይከውን ነገር ኣይትዛረብ። ሊዱ፣ ንዒ በሊ እተዊ። ሕራይ በሉ፣ ሓደራኹም እዞም ኣሕዋተይ፣ በጃኹም ዝገበርኩም ጌርኩም ገዛኹም ድምለስ ግበሩ። በጃኹም፣ ሽዑ ምስ ልባ ኣይነበረትን። ከም ቀደም ኣይኮነትን ዘላ በልዋ በጃኹም። ኣቲ ሊድያ፣ እንታይ ሓደራ ኣድልዩና? ንዒ ጥራይ እተዊ፣ ንስኺ ደሓን ባዕልና ኣለና። ሕራይ ደሓን፣ ሓደራ። ቻው። ሳይሞን፣ ከምቲ ባዕልኻ ዝበልካዮ፣ እቲ ዝዓበየ ጌጋ፣ ጌጋ ኣብ ርእሲ ጌጋ ምውሳኽ እንድዩ። ሕጂ ባዕልኻ ጌጋኻ ክንዲ ትውስኽ፣ ጌጋኻ ኣርም። ሙዚት፣ ኣነ እንታይ ጌጋይ? ኣነ ጌጋ ዝበሃል የብለይን። ዋ፣ ጌጋኻ ደኣ እሞ ኣንታ ሳይሞን። እወ፣ እንታይ ጌጋ ይብለኪ ኣለኹ? እዋ፣ ናብራኻ ምግዳፍ ጌጋ ዶ ኣይኮነን? እንታይ ናብራ ኣለኒ? ዋ! እወ፣ እዚ ናብራኻ ትብልዮ ዘለኺ ንዓይ ናብራ ደቂ ኣሕደርትና እዩ። ዝሓስረሉ እምበር ዝኸብረሉ ናብራ ኸኣ የብለይን። ነዚ ዝሓስረሉ ናብራ ዲኺ ናብራኻ ትብልኒ ዘለኺ? ካብዛ ደጋጊመ ክእርማ ፈቲነ ዘይኮነለይ፣ እንትርፎ ምዝራብ ምስማዕ ዘይትኽእል ሰብ፣ ክብሪ በዓል ቤት ይኹን ክብሪ ስድራ ቤት ዘይብላ ሰብ፣ ካብኣ ምርሓቐይ ንዓይ ጌጋ ኣይኮነን። ሓንሳብ እሞ ሳይሞን ሓወይ፣ ሓንሳብ። ኩሉ ጸገማትካ ይርድኣኒ እዩ። ኣይርድኣክን። ፈጺሙ ኣይርድኣክን። እርድኣኪ ነይሩ ተዝኸውን ተጋጊኻ ኣይምበልክንን ነይርኪ። ሕራይ እስከ፣ ካብኣስ ርሓቕ። ካብቶም ርሒቕካ ክትርሕቆም ዘይትኽእል ዕምባባታት ደቅኻ ግን ስለምንታይ ትርሕቕ ኣለኻ? ኣታ ሳይሞን ሓወይ፣ እዞም ንጹሃት ፍጥረታት እንታይ ገበሩ? ሕማቕ ዕድለይ ለኪምዎ ሙዚት፣ ሕማቕ ዕድለይ። ብሰንኪ ንቑጽ ይነድር ውሑስ ገለ ድዮም ዝብሉ? በቃ ከምኡ። ኣብ ምንቲ ምንታይ? ኣብ ምንቲ ምንታይ ሳይሞን? ኣብ ምንቲ ምንታይ? ስምዕኒ፣ ብዛዕባኦም እንታይ ይገብር ንዓይ እንድዩ ዝምልከት። ሕጂ ግን ግደፍኒ፣ ግደፍኒ በቃ። ኣታ ስማዕ እንዶ፣ ላቕዋ ግን ላቕዋ እዩ። ያኸ ምሳና ተጨነቕናሲ፣ ንስኻትኩም ዘይትፈልጥዎ መእተዊ የብሉን ትብለና? ኣታ ቶሚ፣ እንታይ እሞ ክትገብር ኢልካ ኢኻ? ቸት፣ ከመይ ገይረ ከምኡ ክትብል? ኣታ ቶሚ፣ ሳይሞን ኣመና ልቢ ስለ ዘሸፈተ እዩ እምበር፣ ካብ ዓርክኻ ዝሕባእ ምስጢር ዘሎ እዩ። ቸት፣ እምባ። እዚኣ። ስምዓኒ፣ ቅድሚ ናባኻ ምምጻእይ ምስ ዘቢብ እየ ጸኒሐ። እንታይ ክትገብሪ ኺድኪ? ጸዊዓትኒ። ኣቲ ቆልዓ ዘድልየክን ዘየድልየክን ተዛሪብኪ ከይትኾኒ። እንታይ ከይዛረብ ፈሪሕካ? ንሳ ንጽህቲ ሰብ እያ፣ ሕራይ? ከምዛ ዳንዴር ሊድያ ኣይኮነትን። ሳይሞን፣ ነደ ደቅኻ መዓልቲ ቃል ኪዳንካን ጸሪፍካ ንዓኣ ንኣድ ኣይብለካን እየ፣ ግን በቃ ሙዚት፣ በቃ ከይትኽጥ። ብዛዕባ ዘቢብ ዝኾነ ዘረባ ክትዛረብኒ ደሊ። ንሳ እኮ በቃ ከይትቕጽሊ እኮ ኢለኪ። ስለምንታይ? ትብልዮ ነገራት ስለ ዝርድእኒ። ሕጅስ ከይድና እንታይ ኢና ክንብላ? ዋ፣ ዒብ ግበሪ። ንባዕልኺ ሓዳርኪ በቲንኪ ሓዳር ሰብ ኣይትበትኒ ንብላ። ቢና ዓርከይ፣ ዋታ ክሕብያ መዓት እኳ እዩ። እውይ! ቶማስ፣ የሐብያ፣ 10 ግዜ የሐብያ። እንታይ እሞ? ነዛ ብጌጋኣ ተጣዒሳ ፈፈው ትብል ዘላ በዓል ቃል ኪዳኑ ገዲፉስ ምስኣ ክጥርነፍ? እንታይ ማለት እዩ እዚ? እዚ እኮ ሓደ ልቦናን ሕልናን ዘለዎ ሰብ ዘይገብሮ ነገር እዩ። የእኸ ሽኩር መዓት እንድያ። ኣታ ወዲ፣ መልክዕ ሰብ ኣብ ዓይኒ ዘይኮነ ኣብ ልቢ እዩ። ንሰብ ከኣ መልክዑ ናብርኡ እዩ። ዘይምልከተካ መልክዕ ዘጠምት እንታይ ኣለካ? ዘይናትካ እኮ ኣይናትካን እዩ። ናቱ ደኣ ናቱ እንዲ። ዋ፣ ከመይ ገይሩ ናቱ ኸውን? ማለተይስ ናቱ ዝነበረ እዩ። ቶማስ፣ ዝነበረ እኮ ኣሎ ማለት ኣይኮነን። ኣብ ህሉው እምበር ኣብ ሕሉፍ ከኣ ኣይንበርን እዩ። ሕሉፍ ሕሉፍ እዩ። ናይ ገዛእ ርእሱ ምዕራፍ ሒዙ ጥራይ እዩ ክጽጋዕ ዘለዎ። ኦይ፣ እዚኣስ ኣይተመክሕን ቢኒ ዓርከይ። ዋ፣ እንታይ? እንታይ ኢኻ ትብል ዘለኻ? ዘመክሕ ኣይኮነን ብለካ። ሰግደፈና በጃኻ ኢለካ። ስልካ ፋሕ ዘብል ዘይቅቡል ዘረባ ይዛረብ። ኣንታ ካብ ሓቂ እንደ ንርሓቕ። እሞ ኸኣ ከምዚ ዓይነት ሽኮሪና፣ ሕጉካ ዝነበረት፣ በታ ናተይ ትብላ፣ እሞ ኸኣ ገልጠምጠም ዘጋጠመካ፣ ከመይ ጌርካ ትኽልያ? ሓቂ ሓይሽ ንፍትን ደኣ እምበር፣ ምኽባርሲ ከቢድ እዩ። ባ፣ ኣንታ ንስኻ ኸኣ ካብኡ ዘይትሓይሽ ሕሙም ኢኻ መስለኒ። ቢንያም፣ ንዓባ፣ ንሕና እኮ ምእንቲ ደቁ ክንብል ኢልና እምበር፣ ተጣዒሰ ስለ ዝበለ ጥራይ ኣይኮናን። ኣነ ነይረ ተዝኾንካ እባ በል። ቶማስ፣ ሚዛን ዘለዎ ዘረባ ተዛረብ። ንሕና እኮ ብቓንዛ ስድርኡ ክንቅንዞ ዘለና ሰባት ኢና። ብቓንዝኡ ከይንቕንዞም? ንሱ እኮ ቃንዝኡ ምጽዋር ስለ ዝሰኣነ እኳ እዩ መድሃኒት ዝደሊ ዘሎ። እሞ ፈውሲ ቃንዛ እኮ ንግዚኡ እምበር መሕዊ ኣይኮነን። ካብ ቃንዛኻ ክትገላገል ተደሊኻ ግቡእ መድሃኒት ምውሳድ እዩ። እሱ ኸኣ ካብ ገዛኻ ኮብሊልካ ዘይኮነ፣ ኣብ ገዛኻ ኾንካ ነባሪ ምፍታሕ ምምጻእ እዩ። ዲያሞ ንዓናይ። ዘሐጉስ ብስራት ነንበብቲ መጽሓፍ። ኣብ ሓቀኛ ዛንታ ዝተመርኮሰት ሓዳስ መጽሓፍ። ከይትነግርዋ እባ ነደይ፣ ዛንታ ናይታ ብሰንኪ ጌጋኣ ንውላዳ ብዘይ ኣቦነት ክነብር ዝፈረደት መንእሰይ ባና ሃይለን መሳጢ ዛንታኣን። ኣሜሪካ ንምእታው ክብል እየ ኣብ ሓደ እዋን ምስ ክልተ ወዳት ዝዘውር ነይረ። ሕጂ ከቢድኒ ዘሎ ግን ውላደይ ኣቦኡ መን ምዃኑ ንምፍላጥ እዩ። ናይቲ ን15 ዓመታት ተሓቢኡ ዝነበረ ከቢድ ምስጢርከ መወዳእትኡ ብኸመይ ተፈቲሑ? መኣስ ጥራይ? ኣስቴር ክልተ ደቃ ስለምንታይ ብመንግስቲ ሽወደን ተወሲዶምን? ኣገራሚ ዛንታኣን። ደቀይ ብመንግስቲ ሽወደን ዝተወሰድሉ ምኽንያት ብሰንኪ ኣቦኦም እዩ። ሰሓብን ኣንጠልጣልን ብዝኾነ ኣገባብ ተጻሒፉ ኣብ መጽሓፍ ከይትነግርዋ እባ ነደይ ክትረኽብዎ ኢኹም። ዛንታ ናይቲ ኣብ ልዕሊ በዓልቲ ቤቱን ኣደ ክልተ ደቁን ከቢድ ገበን ዝፈጸመን ድሕሪ እቲ ፍጻሜ ዘውጽኦ ምስጢርን ኣብ መጽሓፍ ከይትነግርዋ እባ ነደይ። ንመጽሓፍ ኣብ ሊብያ እየ ጠኒሰ ዘንበብኩም ኣንበብቲ ከተንብብዋ እትግባእ መጽሓፍ እያ። በቲ ቅድሚ ሕጂ ተመርዓወኒ እባ፣ ዛንታ ሄለን፣ ኣብ ሊብያ እየ ጠኒሰን ካልእ መሃሪ ጽሑፋትን ብምቕራብ እንፈልጦ ጸጋብርሃን ጎይትኦም ተደሪሳ ናብ መላእ ዓለም ተዘርጊሓትልኩም ኣላ። ነዛ መጽሓፍ ንምውናን ብቐጥታ ካብዚ ዝስዕብ ዌብሳይትና ምእዛዝ ይከኣል፣ ወይ እውን በዚ ቁጽሪ ስልኪ ተወከሱ። ኣብ ሓቀኛ ዛንታ ዝተመርኮሰት መጽሓፍ ከይትነግርዋ እባ ነደይ። እሞ እዚ ትገብሮ ዘለኻ ኸኣ ፍታሕ ኣይኮነን ሳይሞን። ሙዚት፣ ፕሊዝ፣ ፕሊዝ። ዋ፣ ንዓይ ዝገርመኒ ዘሎ እኮ ወዲ ሰራሕ ማዕጾስ ዝወሰዶ እዩ ዝበሃል። ኣነ ንዓኻ ክምዕደካ ኣየምሕረለይን እዩ። ኣየጸብቐለይን እዩ ሳይሞን። ኣነ እውን ክትምዕድኒ ደሊ ምምዓድ ኣየድልየኒ። እቲ ክገብሮ ዝደሊ ባዕለይ መዲበዮ ኣለኹ። እንታይ እስኪ ሕራይ ንገረኒ። ንግዜኡ ዝንገር ነገር ኣይኮነን። እሂ፣ ንእሽተይ ስለ ዝኾንኩ ንዒቕካኒ? ምንዓቕ? እንታይ ማለት እዩ ምንዓቕ? ንዕቕ ዶ ይንዓቕ? እንታይ ማለት እዩ ምንዓቕ ሙዚት? ንባዕለይ ንዑቕ ንዓኺ ከመይ ገይረ ክንዕቐኪ? ንዑቕሲ ይኮንካ? ከመይ ጌርካ ኢኻ እስኻ ንዑቕ ትኸውን? ሕጂ ግን ባዕልኻ ብኽብርኻ ዘንዕቐካ ተግባር ኣይትግበር። በጃኺ ኢለኪ ሙዚት፣ ግደፍኒ። በቃ ግደፍኒ፣ ክንደይ ግዜ ግደፍኒ ክብለኪ? ስለዚ ገይረ ግደፍኒ። ሳይሞን ሓወይ፣ ኣብ መደምደምታ ከይበጻሕናስ ከመይ ገይሩ ይኣኽለና? ኣብ መደምደምታ ንብጻሕ ኣይንብጻሕ፣ ይኣኽለና ማለት ይኣኽለና። በቃ ግደፍኒ። ናበይ ደኣ ወጺኣ ጓለይ? እንድያ ቅድም ኣቢላ ወጺኣ። ትምለስ ደሞ ትኸውን? እወ፣ ምምላስ ዳ ክትምለስ እያ ግድን። ኦኬ፣ እሞ ቴሌፎና ክትብና ትኽእሊ? ናይ ደሓን ዲኹም? እወ፣ ናይ ደሓን ኢና። ኧረ እሺ፣ ጸገም የለን። ክንደይ እያ? 13። እወ። ሕራይ፣ ኣለና፣ ቴንክ ዩ። መን መጺኦም ነይሮም ግን ክብለልኩም? ኖ፣ ኖ፣ ክንምለስ ኢና። ኣነ እኮ እንኳዕ ኣይጸናሕትና እየ ዝብል። ኣታ እንታይ ኢኻ እስኻ? እዎ ኖ፣ ንሕና እኮ ንዕኡ እምበር ንዓኣ ናይ ምዝራብ መሰል የብልናን። ከመይ ጌርኩም ንዓይ ጠንቂ ናይ ምባእስ ሓዳሩ ትገብሩኒ? እንታይ ትፈልጡ ኣለኩም እንተበለትና እንታይ ኢና ክንብል? ኣታ ቶማስ ክንደይ ሓሳባት ትለዋውጥ ኢኻ? ሓሳባት ምቅያር ኣይኮነን እዚ። ሓቂ እየ ዛረብ ዘለኹ ኣነ። ኪያሮ። ክላ ሰበይ፣ ኪያሮ ኸኣ ብለኒ። ሃሎ። ሄሎ ባባ። ኣንታ ቶማስ ወደይ። ኢ ባባ። እዚ ኩሉ ዓመታት ዝዓቐርክዎ ምስጢር ክትሕግዘኒ ኢለ ካፊለካስ ኣጽቅጥ። ኣታ ባባ። ኣንታ እንታይ ኣንታ ባባ ትብል? ጾር ባባኻ ኸ ኣይከብደካን እዩ? እሞ ስለ ዝኸበደኒ እንዴ። ከቢዱካ እሞ እንታይ ጌርካ? ኣታ ባባ ደሓን እንዶ። እንታይ ማለት እዩ ደሓን? ሰሚዕካ ስቅ ክትብል እየ ነጊረካ። እሞ እንታይ እየ ክገብር? ኣንታ እንታይ ክገብር እየ ትብለኒ? ባባ ደሓን ኮፍ ኢልና ምዝርራብ ሕሸና። ኣበይ እሞ ኮፍ ምስ በልካ? ኣበይ? ደሓን በቃ ክንራኸብ እንዲና ተባባ። ሶሊ፣ ሻሂ ዶ ክንእዝዝ? እንታይ ክትሰትዪ? ኖ፣ ኖ፣ ደሓን። ኣነስ ኣይሰትን እየ። ዋ፣ እንተኾንኪ ዘይትሰትዪ? ኮካ ክእዝዘልኪ፣ ኮካ ክትፈትዊ። ሳምሪ ሽኮር ንዓይ ይትረፈኒ። ኢሂ። እዋይ፣ ደሓን ኣቲ ሳምሪ ክሰቲ እኮ እየ ዘይደለኹ። ዋ፣ ፈዚዝኪ ኣለኺ። ንዓይ ከኣ ተሳትይኒ ክእዝዝ እየ። ሄሎ፣ ደሓን ዶ? ከመይ ውዒልኪ? ቅልጥፍ ኢልኪ ኮካ ተምጽልና? ሕራይ እሺ። ሶሎ ሓፍተይ፣ እንታይ ኮንኪ ኣለኺ? ዝገርመኪ ኸ ሳምሪ ማዕረይ፣ ንመጀመርታ ግዜ እየ ደዊለሉ። እዋ፣ ደዊልኩሉ ኣይትፈልጥን? ፈጺመ። ንሱ ኸ? ስራሕ ስኢኑ። ንሱ ደኣ እንታይ ኢሉ ክድውል? ኣይድውለለይ፣ ኣይረኽበኒ። እዋ፣ ስለምንታይ? ስለምንታይ እሞ ክብለኪ እየ? ንሕና ስቕ ስለ ዝበልናሉ ካብ ጌግኡ ተሓቢኡ ይነብር ነይሩ። ካብ ጌጋኻ ምሕባእ ዶ ኣሎ እዩ? እዚ እሞ ከምዚ ካብ ማይ ከተዕቅል ኢልካ ኣብ ትሕቲ ገረብ ምጽላል እንድዩ። ገመል ሰሪቕካ ጉንብሕ ጉንብሕ ድዩ ዝበሃል? ዋ፣ ንስኺ ኸ ስቕ ዲኺ ትብሊ? ኣቲ ኩሉ ነገራቱ እንድዩ ዘሕርቐኒ ነይሩ፣ ሳምሪ ሽኮር። ኣነ ኸኣ ምስ ዘሕርቐኒ ወይ ምስ ዘቐየመኒ ሰብ ፈጺም ክተዛረብ ይመጸኒ። ከማን 100 ኪሎ ሜተር ካብኡ ክርሕቕ እዩ ዝመርጽ። እዚ እኮ እሞ ኣቦኺ እዩ፣ ርሒቕኪ ክትርሕቅዮ ዘይትኽእሊ። ኤእ፣ ከምኡ ስለ ዝኾነስ እምበር ደዊለሉ። ሳምሪ፣ ኩሉ ዝወለደ ኣቦ ጽዋዕ ኮይኑ እዩ እምበር፣ ባባ ፈጺሙ ኣቦ ኣይኮነን። ኣቦ ዘብል ነገር እኳ እዩ ፈጺሙ ዘይብሉ። ሕሰብዮ እሞ፣ እንተስ ሓባቢሉ፣ እንተስ ኣሚኑ ንማማ ምስ ወለደላ፣ ፈጺሙ እኳ እዩ ቁልሕ ኢልዋ ዘይፈልጥ። እምባ፣ እንታይ ትብሊ ኣለኺ? ብግቡእ ኣይኣልየን ነይሩ? ምእላያ በለ። ኣብቲ መጀመርታ ሰበይቱ ንኸይትፈልጥ ኣለይ መለይ ይብለና ነይሩ። ብድሕሪኡ ግን ፈጺሙ እዩ ሽታቱ ጠፊኡ። ምስክነይቲ ማማ፣ ብጽፍራ እያ ኣዕብያትኒ። እዚ ንጓለይ ክርኢ፣ ንጓለይ ክኸድን፣ ተስፋ ክህብ ገለ ዝብል የለን? እዋይ ሳምርስ፣ ከመይ ገይሩ ክሓስቦ? ከምኡ ምግባር ደኣ ናይ ለባማትን ሕልና ዘለዎምን ሰባት እኳ እዩ። ዳርጋ ርእየዮ ኣይፈልጥን እየ ተበልኩኽስ ምግናን ከይመስለኪ። እዎ ጭክን። ኣየናይ ጭካነኸ? ከምኡ ስለ ዝኾነ እንደ ደኣ ክረኽቦ፣ ክሪኦ፣ ክድውለሉ ዘይደሊ። ሕጂ ኸማን ማማ ብዘይ ኣቦ ኣይከውንን እዩ ስለ ዝበለትኒ እየ እምበር፣ ኣነስ ንዕኡ ከይነገርኩ ክገብሮ ከማን ኣይጸልእን እየ። ብሓጺሩ ስለ ዝወለደኒ ጥራሕ እዩ ኣቦይ እምበር፣ ኣቦ ከም ዘይብለይ እየ ኣነ ዝፈልጥ። ምሳኺ ከማን ብገለ ስለ ዘልዓልናዮ እምበር፣ ምስ ዝኾነ ሰብ ብዛዕባኡ ልዒለ ክዛረብ ኣይደልን እየ። ኢቭን ቢኒ ከምኡ ዓይነት ጸገማት ከም ዘለኒ ይፈልጥኒ። እዋእ፣ እንታይ ትብሊ ኣለኺ? የስ፣ ክገርመካ ኣነ ብህይወቱ ከሎ ከም ዝሞተ ሰብ እየ ዝቖጽሮ። ኤእ፣ ምስ ምዉታት ዶ ቁጸር ኮይኑ? ይቑጸርዎ። ህሉው ኮይኑ ናይ ህልዋት ተዘይገይሩ ደኣ ካብ ምዉታት እንታይ ዘፍሊ ኣለዎ? ንሰብ እኮ ልቦንኡ፣ ኣተሓሳስብኡ፣ ተግባራቱ እዩ ህያው ዘብሎ። እምበር ሕልና ኣልቦ ስጋ ለቢሱ ይንቀሳቐስ ስለ ዘሎ ኣይኮነን። ዜብ ሓፍተይ፣ ብዛዕባ ኣዚኺ ትፈልጥዮ ሰብ እኮ ኢና ንዘራረብ ኔርና። ነገራት ማዕረ ክንደይ ሕልኽላኽ ምዃኖም ይገርም እዩ። ምፍላጥኩም ንጽቡቕና ክኸውን ተስፋ እገብር። እንታይ ደኣ ስቕ ትብሊ? እወ ንጽቡቕኪ እባ በልኒ። ኣነ እውን ተስፋ እገብር ሊዱ ሓፍተይ። ግን ምፍላጥኩም ከመይ እዩ? ብኸመይ ኢኹም ትፋለጡ? ንሕና ደኣ መተዓብይቲ ኢና። ማለትሲ መማህርቲ ኸኣ። ጥራሕ? ዋ፣ ካልእ ደኣ እንታይ? እንድዒ። ዋ፣ እንድዒ እባ ኣይትበሊ። ኩሉ ነገር መጨበጢ እንድየ ስኢነሉ ተዘይበይ። ካብ እንዳ ሓሊፈ እሞ እንታይ እየ ክብል? ኤ ሊድያ፣ እንድዒ እኮ ናይ ዘይትተኣማመነሉ ነገር እዩ። ኣነስ እንታይ መተኣማመኒ ነገር ዶ ኣለኒ እዩ? ንኹሉ ነገር መጨበጢ ስኢነሉ እንዳበልኩ። ኤ፣ እሞ ኣብ ጨበጥክዮ ነገር ጥራይ ኢኺ እኮ ክትዛረቢ ዘለኪ። ሶሊ ሽኮር፣ ንስኺ ግን ትነግርዮ ዶ ነይርኪ? እንታይ እሞ ክዓብሰሉ እዩ? ኤ፣ ኖ ኖ። ይዕበሰሉ ኣይዕበሰሉስ ክፈልጦ ጥራይ ዘለዎ። ዝገርመኪ ብዙሕ ሳዕ ከዕልሎ ይሓስብ እየ እኮ። ግን ዋላ ከም ኣርእስቲ ክለዓል ይጸልኦ። እንታይ ዘጽልእ ኣለኪ? እዋእ፣ ይጸልኦ እምበር ኣቲ ሳምሪ፣ ኣየናይ ዘኹርዕ ነገር ኮይኑ እዩ እሞ እዚ? ኣዝዩ እኮ እዩ ዘሕፍር። ብጣዕሚ ዘሕንኽ። ዘይሞተ ግን ከኣ ሙት ኣቦ ኣለኒ ክትብል የሕፍር እምበር፣ እንተኾይኑ ዘየሕፍር። እቲ ሕፍረት እኮ እሞ ንዓኺ ኣይኮነን፣ ንዕኡ እዩ። ዘሕፍር ሰብ ንኹልኻ እኮ እዩ ዝለኻኽመካ። ንሓደ ዘይረብሕ ሰብ ኣታ እዚ መን ክሓፍረሉ እዩ ምሽ ይበሃል? እቲ ናይ ቀረባ ሰብ ብኡ ስለ ዝሓፍር እኮ እዩ። ንዓይ ግዳ ኣቦይ፣ ወላዲኻ እኮ ንፉዕ ተኾይኑ እዩ ዘኹርዓካ፣ ድርባይ ተኾይኑ ኸኣ የድነካ። ኖ ኖ፣ ብገለ ሸነኹ ከምዚ ትብልዮ ዘለኺ ክኸውን ይኽእል እንድዩ፣ ግን ሰብ ብነብሱ እዩ ክኾርዕን ክሓፍርን ዝግብኦ። እቲ ሕፍረት ንሱ ይሕፈሮ። እስኺ እንታይ ዘሕፍር ኣለኪ? ክትኮርዒ እምበር ይግባእ። ብሳላ ጻዕርን ሓርኮትኮትን ናይ ማማኺ ዓቢኺ። ስንኺ ነኺስኪ ሳላ ዝተማሃርኪ ድማ ኣብዚ ብጻሕ በጺሕኪ ኣለኺ። ስለዚ ትኾርዕሉ እምበር ትሓፍርሉ ምኽንያት ዋላ ሓደ እዩ ዘየለ። ዘቢብ፣ በጋጣሚ ንስኺ ኣብ ውሽጥና ኢኺ ጸኒሕኪ። ብዛዕባይን ብዛዕባኡን ዘይትፈልጥዮ ነገር ኣሎ የብልኒ። እዋ፣ ኣብ ውሽጥኹም እማ ክጸንሕ ኣይክእልን እየ። ከመይ ጌርካ ኣብ ውሽጥና ኢኺ ጸኒሕኪ ትብልኒ? ዘቢብ ንዕባ፣ ከም ዝሕይሎ፣ ከም ዝሕይሎ ጥራይ ዘይኮነስ ከም ዘፍቅሮን ከም ዝፈትዎን፣ ብዘይክኡ ክነብር ከም ዘይክእል፣ ሃልሃል ዝብል ፍቕርን ምሳይ ዝዓበየ ጽልዋ እተሓዛ ሰብኣይን ብገርሀይ ጓሕጓሕ ኣቢለ ይነገርኩኺ እንድየ። ጠንቅን ምኽንያትን ኣብ ገዛና ዝተፈጥረ ግጭትን መበገሲኡን ኣየዕለልኩኺ እንድየ። ዘይብ ንዓኺ ኣየዕለልኩኺ እንድየ። ግን ከም ዘዕለልኩኺ ረሲዕክዮ ዲኺ? ረሲዕክዮ ዘይብ? ኣቲ ሊደይ፣ በዓል ቤትኪ ዶ ኣይኮነን? ንስዋ። እሞ እንታይ ደኣ? ኤ፣ ዋ፣ ንበዓል ቤትካ ከምኡ ይበሃል ድዩ? ስቕ ደኣ በል ዘይባ መዓረይ፣ ነዚኦም ከማይ እያ ተድልዮም። ስለምንታይ? ኣቲ ንሰብኡት ቀብጠርጠር ኢልካ ኣይውጻእን እዩ፣ ንነብስኻ ባዕልኻ ኢኻ ተኽብራ። እንድዒ ጓለይ፣ ሎሚ እኳ ክእሎ ዶ ኢልክኒ ኢኺ? ኣልሚደዮ እንድየ። እዋ፣ በየናይ ኢኺ ትኽእልዮ? ነቲ ባእስን ዕግርግርን? ዋ፣ ንስኽስ ንበይንኺ ኢኺ። ባእስን ዕግርግርን ዘይኮነስ፣ ምሽ ኣለኪ ምልኽ ተብሎ፣ ከምኡ እኮ እየ ዝደሊ። ስለምንታይ? እንድዒ፣ ብገለ እዩ መጺእኒ። ማለተይሲ ኣብ ግዜ ንእስነተይ ዝሰረጸ እዩ። ብኸመይ? ብኸመይ ዶ? ዋ። ቀደም ንኣሽቱ ከለናስ ምስ ሓትነይ እየ ዝቕመጥ ነይረ። ሕጂ ሰብኣይ ሓትነይ ንሓትነይ ኣትዩ ወጺኡ ክቕጥቅጣ፣ ክርብሻ፣ ከዕገርግራ ክትሪኦ ከለኻ፣ እንድዒ ዘይብ ሓፍተይ ብጣዕሚ እያ ተደንግጸካ። ሕጂ እተን ካልኦት ኣንስቲ እንታይ ክብላ ሰምዐን ነይረ መስለኪ? ዝገበረ ተገበረ ስቕ ስለ ትብሎ እኮ እዩ ኣብ ርእሳ ደይቡ ቸይቸይ ዝብል ዘሎ እምበር፣ ካብታ ፈለማ ሓዳር ዝወጹላ ሑሕ ተደኣ ትብሎ ነይራ፣ ከምዚ ምኾነን ነይሩ። ንሰብኡት ካብ ፈለማ ኢኻ ከተልምዶም ዘይብልካ። ኣብ ትሕቴኻ ከተእትዎም እምበር፣ ኣብ ትሕቲኦም ከእትዉኻ የብሎምን ክብላን ሰምዐን ነይረ። በቃ እታ ቃል ምሳይ ዓብያ። ዘቢብ፣ ሳይሞን ልበይ ዝጠፍኣሉ በዓል ቤተይ እዩ። ካብኡ ክፍለ ዘይኮነስ፣ ምስኡ ጀሚረ ምስኡ ክውድእ እዩ ድሌተይ። ኩሉ ዝፈጸምክዎ ጌጋታት ተጣዒሰሉን ተማሂረሉን እየ። ኣብ ቀጻሊ ጉዕዞ ናብራና ሰቲ እምበር ጎርባ ኣይክኾኖን እየ። ስለዚ ካባኺ ዝደልያ ሓንቲ ነገር ጥራይ እያ። ካባይ ደኣ እንታይ ትደልዪ? ንሳይሞን ገዝኡ ምለስለይ። ዋ፣ ሊድያ። እየ ዘቢብ። ንስኺ ጥራይ ኢኺ ገዝኡ ክትመልስዮ ትኽእሊ። የዕሩኽቱ ይጽዕሩ ኣለዉ፣ ግን ክሳብ ሕጂ ኣይተዓወቱን። ስለዚ እቲ መፍትሕ ኣብ ኢድኪ እዩ ዘሎ። ሊድያ፣ ንዕባ ትዛረብዮ ዘለኺ ፍለጢ። ከመይ ጌርኪ እቲ መፍትሒ ኣብ ኢድኪ እዩ ዘሎ ትብልኒ? ኣነ ድየ ካብ ገዝኡ ውፅእዮ ንዓይ ምለስዮ ትብልኒ? ኣብ ኣፍኪ ዝመፀልኪ ባይ ትዛረቢ? ኣብ ኣፈይ ዝመፀለይ ኣይኮንኩን ዝዛረብ ዘለኹ። ኣብ ኣፍኪ ዝመፀልኪ እምበር እንታይ ደኣ? ኖ፣ ከምኡ ኣይኮነን። ልበይ ዘንቀሎ፣ ውሽጠይ ዘፈልፈሎ እዩ ዘረባይ። እሞ ንስኺ ኢኺ ጠንቂ ዕግርግርን ባእስን ዲኺ ትብልኒ ዘለኺ? ከምኡ ኣይበልኩን። መፍትሒ ርኸብለይ እየ ዝብል ዘለኹ። እሞ ነቲ ጠንቂ ኣሊኻ ወይ ኣላሊኻ እኮ ኢኻ መፍትሒ ትረክብ። እሞ እንድዒ፣ በዚ ኮይኑ በቲ ግን ሓግዝኒ እኮ እየ ዝብለኪ ዘለኹ። ሓራይ በሊ ደሓን። ሓራይ ኣምላኽ ይሓግዘኒ። ዘቢብ፣ ንስኺ ጥራይ ክትሕግዝኒ ድልውቲ ኩኒ እምበር፣ ኣምላኽሲ ክሕግዘኪ እዩ። ኣምላኽ እኮ ሓጋዚ ቅኑዓትን ጽጉማትን እዩ። ኦ፣ ነዚ ዘረባ ከመይ ከመይ ክትገብርዮ ዘለኺ ምርዳእ ኣብዩኒ ኣሎ። ኩሉ ነገር ምሳይ ተተኣሳስርዮ ዘለኺ ኮይኑ ይስምዓኒ ኣሎ። ዘቢብ፣ ምሽ ሓጋዚተይን መኻሪተይን መዓዲተይን ኢኺ። ኣነስ ከምኡ እየ ዝብል። እሞ ሕጂ ኸኣ ቀጽልዮ እኮ እየ ዝብለኪ ዘለኹ። ካልእ ዶ እንታይ ኢለ እየ? ብልሕኺ፣ ሓልዮትኪ፣ ልቦናኺ ኣይፈለየኒ እኮ እዩ ዘሎ ልመናይ። ስምዒ እንዶ፣ ቢኒ ሕጅስ ብዛዕባ ስድራኽስ እንታይ ይፈልጥ ማለት እዩ? ግምት ጥራሕ እዩ ዝህልዎ ዝኸውን እምበር፣ ወላ ሓንቲ ዝፈልጦ ነገር የብሉን። እንታይ ግምት? ማለተይሲ፣ ኣነ ነደይ ሓንቲ ምዃነይ፣ ኣሕዋት ከም ዘይብለይ ይፈልጥ እዩ። ብዛዕባ ባባ ግን፣ ንዓይ ምስ ወለደ ምስ ማማ ዝተፈላለየ እዩ ዝመስሎ ዝኸውን። ምኽንያቱስ ብዛዕባ እዚ ጉዳይ እዚ ሓቲቱኒ ኣይፈልጥን እዩ። ኣነ ኸኣ ከምቲ ዝበልኩኺ ከዕልለሉ ኣይደልን። ስምዕኒ ሊድያ፣ እመኒ ኣይትእመኒ፣ በዚ ኣዘራርባኺ እኮ ትኣምኒ ኣይትመስልን ኢኺ። ግን ኣብ ገዛኺ መጽየ ሳይሞን በዓል ቤትኪ ምዃኑ ምስ ፈለጥኩ፣ ብዙሕ ክዛረቦ ዝደለኹ ነገራት ነይሩኒ። ግን ክሳብ ሕጂ ኣይረኸብክዎን። እንታይ ትብሊ ኣለኺ? ወላ ካባኺ እዩ ጠፊኡ ዘሎ? ጀነራሊ፣ ብዛዕባ ወለድኺ ኣተዓባብያኺ ከይፈለጠ ድዩ ዝውዳእልኪ ዘሎ? እንታይ ማለትኪ ኢኺ? ሶሊ፣ ብዛዕባ ትውዳኣሉን ትውዳኣላን እኮ ፈሊጥካ ኢኻ ክትኣቱ ዘለካ። ሳምራዊት፣ ኣነ እየ እኮ ዘድልዮ። ክልቴና ኢና ብፍቕሪ ማሙቕና ሓዳር ክንገብር እምበር ምስ ስድራይ ኣይኮነን ሓዳር ክገብር። እወ፣ ይርዳኣኒ እንድዩ፣ ግን እቲ መሰረት ንኽድልድልሲ ኣጸቢቕካ ክትፋለጥ ኣለካ። ሕጂ ንኣብነትሲ፣ ብዛዕባኺ ንስኺ ዘይነገርክዮስ ካብ ካልእ ሰብ ክሰምዖ ደስ ዝብሎ መስለኪ? ምስ ኣቦኺ ጽቡቕ ምትእስሳር ከም ዘይብልኪ፣ ምስ ኣሕዋትኪ ከም ዘይትፋለጢ፣ ኣዝዩ ብዙሕ ውሽጣዊ ጸገማት ከም ዘለኪ ካልኦት ሰባት ክነግርዎ ከለዉ ደስ ዝብሎ መስለኪ? እምባእ፣ እንድዒ ጓለይ። እንድዒ ጓለይ ኣይትበሊ። ኣብ መንጎ ፍቑራት፣ ብፍላይ ከምዚ ናትኩም ናብ ቁም ነገር ዘምርሕ ርክብ ዘለዎም እኮ ምትሕብባእ ክህሉ የብሉን። ኣብ ትምስርትዎ ናብራን ሓዳርን ግሉጽነት ወሳኒ ነገር እዩ። ማባ፣ ከምቲ ንዓኻ ዝኸበደካ ንዓይ ከም ዝኸበደኒ ከኣ እባ ተረዳእ። ደሓር ከኣ ማማ ምስዚ ናይ ሕማም ልቢ ዘለዋስ ነዚ ነገር ስምዕ ምስ ኣበለት፣ ከረው እንተበለት እንታይ ኢና ክንገብር? ኣንታ ቶማስ ወደይ። እወ እታ ባባ፣ ደሓር ከኣ ጠንቀምቀም ዘብል ኮይነ በለካ። ንባዕልኻ መዋእልካ ተሳቒኻ ንዓና ከኣ ተሳቒና ኣለኻ። እንታይ ዝሳቒ ኣለካ? ዋ፣ እዚ ንበሃሎ ዘለና ንባዕሉ ስቅያት ዶ ኣይኮነን? ኣንታ ቶማስ ወደይ፣ ከምዛ ርእስኻ ስራይ ዓቕማ? ኣኺልዋ ሳይ ዓቕማ? እምኒ መሲሉኒ ዓፍራ ረጊጸ ዝበሃል ምስላ እዚ እዩ። ንስኻሲ ከም ወደይ ከም ውሉደይ እቲ ተሰኪመዮ ዘለኹ ጸር ኣብ ምርጋፉ ክትከናኸን ክተዋርደኒ ክትሕግዘኒ ከኣ ነይሩካ እምበሪ፣ ከምኡ ክትገብር ኣይነበረካን ክትብለኒ ንዓይ። ኣዛ በል ክትፈልጥ፣ ክትፈልጥ፣ እዛ ጠንቀምቀም ኢለ ኣምጽያ ዘለኹ ቆልዓ፣ ሓንቲ ተሓቢና ትሕብን ቆልዓ ጅግና እየ ኣምጽየ ዘለኹ። እ? ኣሕ፣ ኣበይ እሞ? እዚ ኩሉ ንዓኻትኩም ክንክን ዝገበርኩልኩም ኣብኣ ክኸውን ነይርዎ። ኣይሓገዝኩዋን። ሰኣን ሕምቀተይን ስንፍናይን ኣይሓገዝኩዋን። ግን መከራ ኣብሊሕዋ። ብልሒ ተዋናኒና፣ ብልሒ ናይ በላሓት ኮይና እታ ጓለይ። ክትፈልጥ። ከይድክያ? እሞ ኸ ደኣ? እንድዒ በጃኺ ኢለኪ። ሓንሳብ ከቀባጥርን ክመሳሰልን፣ ሓንሳብ እቲ ብልበይ ዘሎ ክስዕረኒ ደሊ። ሕውስውስ ኢሉኒ እዩ ውዒሉ። እንታይ ደኣ በለት? ንሳ ደኣ፣ ካባኺ ሓገዝ እደሊ ኣለኹ ምስ በልኳስ፣ ኣምላኽ ሓግዘኒ ኢላትኒ። ብዛዕባ እቲ ርክቦም ከ? ንሳ ደኣ መማህርቲ ዶ መተዓብይቲ ነይርና እያ ትብል። ሰይ፣ ኣትረከ መተዓብይቲ። ኣብ ገጻ ከ እንታይ ኣንቢብኪ? እንድዒ ጓለይ፣ ብሓጺሩስ ከም ቀደም ኣይነበረትን፣ ገጭገጭ እያ ትብል ነይራ። ገጭገጭ ዶ ኢላ? ስለ ዝተፈልጠት ገጭገጭ ትብል እወ። ከመይ ኢላ ደኣ ከም ቀደማ ክትከውን? ኣህ፣ ውይ ኣነ በረኸት ኣነ። ባባ፣ ባባ ስምዓኒ። ባባ ኣይትበለኒ። ኣብ ግዜ ጸገሙ ነብኡ ዘይሕግዝ ባባ ይብለኒ ንዓይ። በትኪ። ባባ። ቢንያም። ዋ፣ ኣንታ ቢንያም ኣይትበለኒ። ቢንያም ምዃኑ ሽሙ ይፈልጥ እየ። ንዓኻ ኤቨን ምዃንካ ምፍላጥ ሲነካ ዘለኹ። ኣታ ሰብ ቀስ ኢልካ እንዳተዛረበኒ። ቀስ ኣይብልን እየ፣ ኣይብልን። መን ኢኻ እስኻ? እንታይ ገባሪ ኢኻ? ሰብ ቴሌፎን ደዊሉልካ፣ ንስድራኻ ኣይትቕበል፣ ንዓና ኣይትቕበል። ካብ ሰብ ሸፊጥካ ናበይ ኢኻ ክትበጽሕ? መልሰለይ። ዋ፣ ኣታ ሞባይለይ እኮ እያ፣ ድላያ ይግበራ። እንታይ ድላያ ይግበራ? እንታይ ድላያ ይግበራ? ዋ፣ ካብ መዓስ እዩ ጠባይ እዚ? ካብ መዓስ እዩ ቀትሪ መስተ? ሕጂ ክትገድፈኒ ትኽእል ዲኻ ኣይትኽእልን? ኣይገድፈካን። ሰላመይ ርሒቑ ተሓሚሰ፣ ጣዕሙ ሃዋ ሃዋ ምስ መለሰ፣ ርግኣተይ ሃዲሙ ኣብ ጣዕሳ፣ መሲሉኒ ዘለዎ መለሳ። ውድዮ ጸባ ገዲፈና መማዕደኹ ኩማ፣ ክብደት ፍቕሪ ኣቕሊለ ክሳጺ ጸለማ። ነቲ ሰውሒ ሸኻ ዝለምለመ ሰቲ፣ ዝለምለመ ሰቲ። ባጋ ዘይርከብ ዝበለጸ ሃብቲ፣ ዝበለጸ ሃብቲ። ኣብሪሴዮ ሲኦል ተቐሚጠ፣ ጉልባበይ ቀንጢጠ። ኣብሪሴዮ ሲኦል ተቐሚጠ፣ ጉልባበይ ቀንጢጠ።